ኣብ ሰብዓታት ዝሓለፈ ዘመን ምስትሽዑ ዝተልዓለ ሰውራዊ ጸወታ ግሉጽነት ናይ ፖርኖ ጽዩፍ ፊልሚታትን መጽሔታትን ብብዝሒ ክዝርግሖ ጀሚረን። እቲ ብተጽዕኖ ሕግን ሃይማኖታውን መራሕቲ ክሳብ መወዳእታ ሱሳታት ካብ ፍኑው ጸወታዊ ርክብ ተኣጊዱ ዝነበረ ሕብረተሰብ ኤሮጳን ሰሜን ኣሜሪካን ብፍላይ ድማ መንእሰያት ነዚ ኣብ እዋኑ ከም ዓብዪ ለውጢ ዝተራየ ምጅማር ኢንዳስትሪ መፍረ ፖርኖን ትሕዝቶን ብብዝሕዮም ክከታተልዎ ጀሚሮም። እንተኾነ ግዳ ጸወታዊ ፋልልነት ጽዩፍ ተግባራትን ሓድሽ ተርእዮ ዘይኮነስ ነዊሕ ሱር ዘለዎን ምዃኑ እዞም ኣብ ስልጣኔታት ግሪኻውን ሮማውን ዝተረኽቡ ጽሑፋትን ሓወልትታትን የረጋግጹ። ምስ ምዕባለ ትካላት ሚድያ ብፍላይ ድማ ምዝርጋሕ ቴሌቭዥን ኣብ ነፍሲ ወከፍ ስድራ ወነንቲ ትካላት መፍረ ፊልም ፖርኖ ነዚ ከም ጸጋ ተጠቂሞም ኣብ ምስፍሕፋሕ ጽዩፍ ትሕቶታቶም ተጠቂሞምልዮም ኣብ ሓጺር ግዜ ድማ ንሰብኣዊ ክብርታት ብምግሃስ ብዙሓት ዓማዊል ከጥሩ ክኢሎም እዮም። እቶም እንትርፎ ኣታዊ ምኽዕባት እምበር ብዛዕባ ክብርታትን ባህልን እምነትን ዘይግድሶም ወነንቲ ትካል መፍረ ጽዩፍ ተግባራት ማለት ፖርኖ ንምዝርጋሕ ኣገልግሎት ኢንተርነት ከም ጸጋ ቆጺሮም ጽዩፍ መርባባቶም ኣብ ምስፋሕ ተጸምዱ። ኣብ ተስዓታት ድማ ብዙሓት መርበባት ፊልም ጽዩፍ ተግባራት ተዘርግሓ። ክቡራት ተኸታተልትና ነዚ ታሪኽ ንምህድሳስ ድሕሪት ምልስ ክንብል ኣብ 1950 ንፈለማ እዋን ዝጀመረ ምፍራይ ጽዩፍ ተግባራት ዘለዎ ፊልም ከቢድ ተቃውሞ ኣጋጢሞ እዩ። እንተኾነ ግዳ እቲ ወዲ 27 ዓመት መንእሰይ ዝነበረ ህዩ ሆፊንስ ኣብ ኣሜሪካ መጽሔት ፕሌይቦይ ምስ ዘርግሐ ኣብ ሓፂር ግዜ ኣብ መንጎ ደቂ ተባዕትዮ ሰፊሕ ተቐባልነት ረኺበያ። ላዕለዋ ቤት ፍርዲ ኣሜሪካ ኣብ 1970 ነቲ ንዝሙት ከም ገበን ዝቐጽዕ ዝነበረ ሕጊ ድሕሪ ምስራዙ ድማ ጸወታዊ ፋልልነት ጽዩፍ ፊልምታትን ብብዝሒ ክፍኖ ጀመረ። ነዚ ከም ሓድሽ ቅዲ ወይ ድማ ፋሽን ጌሮም ዝተቐበልዎ ተዓዘብቲ እዚ ጽዩፍ ተግባራት ብኸመይ ከም ዝሰርሕን ኣብ ልዕሊኦም እንታይ ሃስያ ከም ዘለዎን ከይፈለጡ ንምዕዛቡ ክሳብ ወልፊ ዘብጽሕ መዓልታዊ ቀለቦም ጌሮሞዮም። እቲ ብዙሓት ዘይፈልጥዎ ሓደገኛ ምስጢራት ዓለም መፍረጥ ጽዩፍ ፊልም ግና ከምቲ ንተዓዘብቱ ክመስሎ ዝደሊ ናብ ጥርዚ ዕግበ ዘብጽሕ ተዋሳቱ ልዑል ብቕዓትን ዓቕምን ጸወታ ርክብ ዘለዎም ዘይኮኑስ ንሓንቲ ሲን ወይ ድማ ክፋል ንምስራሕ መዓልታ ዝወስድ ኣህላኽ ዕዮ ምዃኑን ኣብኡ ዝዋስኡ ድማ ብኸም ኤድስን ካልኦት ሕማማትን ዝጥቅዑ ምዃኑ እዩ። እዞም ልዕሊ ሕጊ ተፈጥሮ ኮይኖም ክቐርቡን ነቲ ተፈጥሮ ዝዓደለና ጸወታዊ ህያብን ንሱ ዝፈጥሮ ሰሚዕታዊ ባህታን ዘይመስሉ ከትሕዝዎ ዝደልዩ ተዋሳእትን ኣፍረይቲ ፊልም ፖርኖ ከም ኩሉ ካልእ ተዋሳኢ ናይ ዝኾነ ተራ ፊልም እዮም። ኣብ ጽዩፍ ፊልምታት እውን ደረስቲ፣ ተዋሳእቲ፣ ሰኣልቲ፣ ዳይሬክተራት ኣለዉ። እቶም ደረስቲ ንተዓዘብቲ ዕግብን ይስሕብን ዝብልዎ ዛንታ ፊልሚ ይደርሱ። እቶም ተዋሳእቲ ድማ ቅድሚ ስእሊ ምጅማሩ ነቱ ጽሑፍ ወይ ድማ ስክሪፕት ኣጸቢቖም የጽንዖን ልምምድ ይገብሩሉን። ብድሕሪ እዚ ድማ መስርሕ ስእሊ ዝካየድ። እቲ ዘገርም ሓንቲ ሓጻር ናይ ፖርኖ ፊልም ንምስኣል ናይ መዓልታት ስእሊ ዝወስድ፣ ብድሕሪ ድማ መስርሕ ኤዲት ብምክያድ ነቲ ኣብ ነንበይኑ ግዜ ዝተሳእለ ኣሳእል ኣብ ሓደ እዋን ከም ዝተኻየደን እቶም ተዋሳእቲ ድማ ሙሉእ መዓልቲ ጸወታዊ ርክብ ከካይዱ ዝኽእሉ ፍሉያት ፍጥረት ገይሮም ከቕርብዎ ይፍትኑ። ሎሚ መፍረ ጽዩፍ ፊልምታት ዓመታዊ ቢልዮናት ዶላራት ዝገሓጦ ርእሱ ዝኽኣለ ሓያል ኢንዳስትሪ ኮይኑ ዘሎ። ልክዕ ከምዚ ኣብ መዳይ ተራ ፊልም እንዕዘቦ ድማ ንብሉፅ ተዋሳኢ ንብልፅቲ ፊልምን ሽልማት ዝህብ፣ ተዋሳእቲ ፖርኖ ድማ ከይሓፈሩ በቲ ጽዩፍ ሞያኦም ብገሃዲ ዝሕቡንን ህቡባትን ሃብታማትን ተዋሳእቲ ኮይኖም ንረኽቦም። ሓቀኛ ምስልን ምስጢራትን እዛ ዓውዲ ግዳ በቶም ኣብኡ ዝነብሩን ደሓር ናብ ልቦም ዝተመልሱን ኣባላት እዩ ጸጸኒሑ ዝቃልዕ ዘሎ። ኣብ ኢንዱስትሪ መፍረ ጽዩፍ ፊልምታት ዝነጥፉ ልዑል ዝናን ሃብትን ዘለዎም ብዙሓት ተዋሳእቲ ኣለዉ። እዞም ተዋሳእቲ ናብዚ ዓለም ብዝተፈላለዩ ምኽንያት እዮም ዝኣቱ። ሓደ ካብኡ ድኽነትን ስራሕ ምስኣንን እዩ። ክቡራት ተኸታተልትና ንገለ ካብ ኑዛዜታት ተዋሳእትን ኣባላት ዓለም መፍረ ጽዩፍ ፊልም ፖርኖ ንተዓዘብሞ ብድሕሪኡ ንገለ ካብ ምስጢራት እዚ ጽዩፍ ኢንዳስትሪ ክንከታተል። ሺሎ ሉዩን ሓንቲ ካብ ህቡባት ተዋሳእቲ ጽዩፍ ፊልም እያ። ንሳ ኣብ ኑዛዝያ ከም ዝትብል ሓቀኛ ስመይ ሮክሲ እዩ። ብኸመይ ናብዚ ዓውዲ ከም ዝኣተኹ ኣይዝከረንን። እንተኾነ ግዳ ንእሽተይ ምንባረይን ዋዕነ እስነት ብዝፈጥሮን ተደሪኸ ጀሚረዮ። ኣብ ጽዩፍ ፊልምታት ፖርኖ ድሕነት የለን። ብሓንቲ ጊጋ ንሓደጋ ጥንስን ጸወታዊ ሕማማትን ግዳይ ክትከውን ትኽእል ኢኻ። ኣብዚ ዓውዲ ዘይገበርኮ ነገር ዳርጋ የለን ክብል ይኽእል። እቲ ስእሊ ኣብ ፍሉይ ቦታ ኣብ ቅድሚ ብዙሓት ሰባት ኢኻ ትሰኣሎ።
ተዓዘብቲ ከምዚኦም ዝፈቱ ከምዚኦም ዝደልዩ ኣካልቲ ድርሰት እዩ እናተባህለ ኣብ ልዕለይ ናይ ጸርፍን ማህረምትን ዘለፋታትን ብዙሕ ግዜ ወሪድዩ ሰብኣውነተይ ተጋሂስዩ ትብል ህብብቲ ተዋሳኢት መፍረፂ ፊልም ፖርኖ ዝነበረ ሼሊ ሎዮን ናዳ ሂልቶን 100 ናይ ፖርኖ ፊልም ዝሰርሐት እያ ንሳ ኣብ 2017 እያ ካብዚ ሓደገኛ ዓለም ተገላጊላ ብዛዕባ ተመኩራ ክትዛረብን ከላ ድማ ገንዘብ ስለ ዝደለኸ ናብዚ ዓለም ተጸንቢረ ነታ ቀዳሚቲ ፊልመይ ምስ ሰራሕኩ ኣመና ስለ ዝሓፈርኩን ንነብሰይ ስለ ጸላእኳን ሙሉ መዓልቲ ክበኪ ውዒለ ፈለማ ተጣዒሴ እንትኾነ ግን ፍቕሪ ገንዘብ ስለ ዘስደዓኒ ከይፈተኹ ቀጺለ ትብል ድሕሪ ገለ ዓመታት ናድያ ናይ መኪና ሓደጋ ስለ ዘጋጠማ ናብ ቤተ ክርስቲያን ብትብዓት ብምኻድ ክትናሰይሓ ወሲና ኣብኡ ነዚ ሕጂ ዘሎ በዓል ቤታ ስለ ዝተላለይ ድማ ብሳልና ናቱ ደገፍ ሙሉ ብምሉእ ተናጊፋስ ምስ በዓል ቤታ ብምዃን ተናቤቲ ጎደና ዝእለይሉ ማእከል ሓንቲ ቤተ ክርስቲያን ሃኒፀያ ራንዲ ስፒረስ ተዋሳኢን ዳይሬክተርን ፖርኖግራፊዩ ብዛዕባ ናብዚ ዓለም ዝኣተዎ ኣጋጣሚ ክገልጽ እንከሎ ድማ ኣብ መጀመርታ 80ታት ኣብ ዓለም ስነ ጥበብ ተራ ተዋሳየ ነይረ ሽዑ ድሕሪ ዘጋጠመኒ ኣድማ ደረስቲ ፊልም ኩነታት ሆሊድ ኣዝዩ ሕማቕ ነይሩ ስራሕ ስለሰኣንኩ ድማ ኣብ ሕሱም ድኽነት ተሸሚመ ጥሜት ምስ ፈለጥኩ ምስ ድኽነት ተላለ ሽዑ ሓንቲ መሓዛይ ንኩነታተይ ስለ ዝፈለጠት ኣብ መፍረፂ ፊልም ምስኣ ክሰርሕ ዕድመ ኣቕሪባትለይ ኣብቲ መጀመርታ ነዚ ጉዳይ ብትርየ ነጽግዮ ድሕሪ ወርሒ ጥሜት ስለ ዝበርትዓ ንግዳ ናብ ቴሌፎና ደዊለ ነታ ቀዳሜቲ ፊልመይ ምስኣ ምስ ሰራሕኩ ቅድሚ ሕጂ ርዮ ዘይፈለጥ ኣብ ጁባይ $400 ሒዜ ወፀ ምስ ግዜ ድማ ዝና ክረክብን ሃብቲ ክድልብን ጀሚረ ኣደይ ወላዲተይ ከቢድ ጓሂዩ ተሰሚዕዋ በቃ ካብ ስድራይ ተነጺለ ኣብ ልዕሊ ፀውታዊ ርክብ ዝነበረኒ ኣመለኻኽታን ባህታን ስኢነዮ ነቲ ዝነበረኒ ከቢድ ጭንቀት ንምፍዋስ ሓሽሽ ክወስድ ጀሚረ ውሉፍ ስለ ዝኾንኩ ድማ ናይ ኢደይን እግረይን ነጊፈ ገንዘብ ንምርካብ ድማ ኣብ ዝተባሃልኩ ክዋሳ ጀሚረ ኣፍረይቲ ጽዩ ፊልም ሽጉር ምዃንካ እንተፈሊጦም ሕርሕራ ገይሮዮም ዝምዝሙዙኻ ብዙሕ ግዜ ነብሰይ ከጥፍእ ወሲነ ሓደ መዓልቲ ድማ መኪና ያልዒለና ወላዲተይ ከደ መሳእ ኮይነ ኣምሪረ ነቢዐ ካብዚ ዘለኹ ዓዘቕቲ ክገላገል ጸሊሊ ድማ ኢለያ እንሆ ድማ ሎሚ ዳግማይ ተፈጢረ ብዛዕባ ሕቡእ ምስጢራት ዓለም መፍረድ ጽዩ ፊልምታት ክምስክር ክኢለ ይብል ራንድ ስፒረስ ሽሎሎይን ካብዚ ዓለም ብሰላም ምግልጋሎም ዕድለኛታት እዮም ምክንያቱ ብዙሓት ካብ ህቡባት ተዋሳእቲ ጽዩ ፊልምታት ኣብ መወዳእታ ነዚ ዓለም ብሕማቕ ኣገባብዮም ዝሰናበቱዋ ዘለው ገለ ካብኦም ንኣብነት ባምቢ ውድስ ልዑል ዓቕን ሓሽሽ ብምውሳድ ሞይታ ሶንያ ግራንት ነብሳ ብጢት ቀቲላ ክሪስቲን ሚለር ተሓኒቓ ሞይታ ቻርሊ ሚሚያ ኣብ ፊልም እናተዋስአ እንከሎ ብሃንደበታዊ ወቃዕ ልቢ ሞይቱ እዚ ብዘይካዚ ነዞም ተዋሳእቲ ዘጋጥሞም ሕማምን ጥንስን እዩ ኣብ 2017 ንኣብነት ትካል ጥዕና ካሊፎርኒያ ኣብ ዘርግሖ መግለጺ 2396 ካብ ተዋሳእቲ ጽዩ ፊልምታት ክላሜድያ ብዝተባሃለ ናይ መንሱብ ሕማም ተለኺፎም ካብ 2007 ክሳብ 2017 ኣብ ዘለዎ 10 ዓመታት ድማ 36 ተዋሳእቲ ብሕማም ኤድስ ሞይቶም 70% ካብ ግዳያት ድማ ደቂ ኣንስትዮን ሓደ ካብ ቀንዲ ሃስያ ጽዩ ፊልምታት ኣብ ልዕሊ ደቂ ኣንስትዮ ዓመፅን ግፍዕን ንምውራድ ዝድርኽ ትሕሶ ዘለዎን ደቂ ኣንስትዮ ንፀወታዊ ስምዒታት ደቂ ተባዕትዮ ጥራይ ዝተፈጥራ ገላዩ ስጋዊ ርክብ ገይሩ ዝገልጽ ምዃኑ እዩ ብተወሳኺ እውን ኣቦን ጓልን ኣደን ውላድን ሰብን እንስሳን ካልእን ዝኣምሰለ ትሕሶ ዘለዎ ጽዩ ፊልምታት ብብዝሒ የፍሪ ብምህላዎም ክብርታትን ሕብረተሰብን ሃይማኖትን ብሉእ ስነ ምግባርን ኣብ ምፍራስ ዞም ፊልምታት ሃስያ ኣለዎም ገለ ወገናት ኣፍረይቲ ዞም ጽዩ ፊልምታት ኪኖ ገንዘባዊ ረብሓ ኮነ ኢሎም ስድራ ቤትን ሕብረተሰብን ብዓብዪ ድማ ሃይማኖት ንምዕናው ዝተበገሱ ኣገልገልቲ ሰይጣናዊ ኣተሓሳስባ እዮም ዝብሉ ኣለዉ ንስኹም ከ ክቡራት ተኸታተልትና ኣብዚ መዳይ ዘለኩም ርድኢት እንታይ ይመስል ኣካፍሉና ኢኹም ቅድሚ ምፍላይና ግን ሓፀርቲ ሓቅታት ዓለም ኢንዱስትሪ ጽዩ ፊልምታት ወስ ክነብለኩም ብዓለም ደረጃ ኣብ ነፍሲ ወከፍ ሓደ ሰዓት ሓንቲ ክፋል ጽዩ ፊልም 4 ቢልዮን ግዜ ትረአ ኣብ ነፍሲ ወከፍ ሓንቲ ካልእ ድማ 30,000 ሰባት ጽዩ ፊልምታት ይከታተሉ ኣብ ኣሜሪካ ድማ ኣብ ነፍሲ ወከፍ ፍርቂ ሰዓት ሓደ ሓድሽ ጽዩ ፊልም ይዳሎ 35 ሚእታዊት ካብ ተኸታተልቲ ጽዩ ፊልምታት ደቂ ኣንስትዮን
ህፃናት ካብ መበል 11 ዓመቶም ነዞም ፊልምታት ክከታተሉ ይጅምሩ 9 ዓመታዊት ካብ ደቂ ተባዕትዮ 3 ዓመታዊት ካብ ደቂ ኣንስትዮን ኣብ መበል 12 ዓመቶም ጽዩፍ ፊልምታት ክከታተሉ ይጅምሩ ጽዩፍ ፊልምታት ዘቕርባ 25 ሚልዮን መርበባት ኣለዋ ኣብ ዓመት ድማ ክሳብ 20 ቢልዮን ዶላር የእትዋ ኣብ 1975 ብ47,000 ዝተሰርሐ ጽዩፍ ፊልም ኣብ ሲኔማ ምስ ቀረበ 30 ሚልዮን መኽሰብ ረኺቡ ጽዩፍ ፊልምታት ብብዝሒ ምክትታል ልክዕ ከም ናይ መስተን ሓሽሽን ወልፊ ከስዕበልካ ይኽእል ፖርኖግራፊ ዝብል ቃል ንመጀመርያ ግዜ ኣብ መጽሓፍ ኦክስፎርድ ኣብ 1857 ተሓቲሙ ናይ መጀመርያ ጽዩፍ ፊልም ድማ ኣብ 1896 ብትካል መፍረ ፊልም ቶማስ ኤዲሰን ዝተዳለወ ናይ 18 ካሊት ፊልም እዩ ደሞዝ ደቂ ኣንስትዮ ተዋሳእቲ ጽዩፍ ፊልምታት ልዕሊ ደሞዝ ደቂ ተባዕትዮ መብዛሕትኦም ትካላት መፍረ ጽዩፍ ፊልምታት ድማ ብደቂ ኣንስትዮ ይውነና ብዙሓት ካብ ህቡባት ተዋሳእቲ ሆሊውድ ኣብ ፈለማ ካብ ጽዩፍ ፊልምታት ዝተሳተፉ ኣለዉ ሲልቨስተር ስታሎን ራምቦ ጃክ ቻንን ኣርኖልድን ይርከብዎም ክቡራት ተኸታተልትና ነዚ ምስጢራዊ ዓለምን ገለ ሓቅታቱን ክነብርህ ኢና ንፈቲና ትካላት መፍረጥ ጽዩፍ ፊልምታት ኣብ ልዕሊ ጸውታዊ ስምዒት ዘለና ርድኢት ንምጥምዛዝን ክብርታትና ንምዕናውን ወትሩ ምስ ሰራሓይን ኣብ ናይ ፋንታዚ ዓለም ክእትዋና ንዓመፅ ኩሎም ጽዩፋት ተግባራት ድማ ባታ ከም ዝፈጥሩ ገይሮም ይቐርቡልና ኣለዉ ይኽደነና ይኽደነኩም